ኣብ ገዛ ርእስኻ ከተወፍረሎም እትኽእል መንገድታት ኣብ ገዛ ርእስኻ ምውፋር እቲ ዝበለጸ ወለድ እዩ ዝኸፍለካ ግን ክንደይ ካባናይና ነዚ ነገር እዚ ከመይ ጌርና ክንገብሮ ከም ዘለና ንርዳእ ነዚ ትሕዝቶ እዚ ከዳሉ ዝገበረን ድማ እዚ እዩ ኣንፈት ዝኾነና ሓገዝ ንምርካብ ህይወትና ናብ ዝለዓለ ደረጃ ንምስጋር ኣብዛ ቪድዮ እዚኣ ንጹራት ዝኾኑ መምርሒታት ተገሊጾም ኣለዉ እንኳዕ ብደሓን መጻእኩም ናብ ዕቤት ሚድያ እቲ እንኮ ናይ ጽባሕ ብሉጻት መንእሰያት ናይ ዕቤት ሓበሬታ ዝለዋወጥሉ ናይ ዩቲዩብ ቻነል መሳኹም ዘለኹ ሳይሞን እየ ቀዳማይ ወፍሪ ንዕቤት አንብብ እቲ ዝቐለለ ንነዊሕ ዝዓለመ ዕቤትን ኣብ ገዛ ርስኻ ንምውፋርን ክትገብሮ ትኽእል መንገዲ ንዕቤት ምንባብ ምምሃር እዩ መብዛሕትና ዘይነንብበሉ ምክንያት ምንባብ ከም ኣሰልቻው ነገር ስለ ንሪኦ እዩ መብዛሕትኡ ግዜ መበገስና እዚ ኣብ ናይ ትምህርቲ ግዜና ብዙሕ ዘይስሕበና መጽሓፍቲ ምምሃራን ወይ ወለዲ ተገዲድና ነንብብ ስለ ዝነበርናዩ ስለዚ እዚ ዝበለጸ መሳርሒ ምንባብ ምስ ሓደ ተገዲድካ ጥራይ ትገብሮ ነገር ነተኣሳስሮ ኣለና ማለት እዩ ናይ ምንባብ ልምዲ ከተማዕብለሉ ትኽእል ዝበለጸ ስትራቴጂ ብዛዕባ ትፈትዎ ነገር ወይ ኣብዚ ግዜ ዘድልየካ ዘሎ ነገር ምንባብ እዩ ማለት ብዛዕባ ተፍቅሮ ነገር ምንባብ ክሳብ ምንባብ ተፍቅር ምንባብ ሓደ ካብቶም መሰረታውያን ባእታታት ናይ ውልቃዊ ዕቤት እዩ ብዛዕባ ሓደ ኣርእስቲ ብኣሽሓት ዝቁጸሩ ናይ ቲክቶክ ቪድዮታት ክትርኢ ትኽእል ኢኻ ጥቓ ሓደ ብሉጽ መጽሓፍ ምንባብ ግን ኣይመጽእን እዩ ክእለታትካ ንምዕባል ኮርሳት ውሰድ እቲ ዝበለጸ ሰባት ክገብሮ ዝኽእሉ ወፍሪ ሓድሽ ክእለት ንምዕባል እዩ ህይወትካ ናብ ዝለዓለ ደረጃ ንምስጋር ክእለታት ማለት ስኪልስ ምምሕያሻት ናይ ብቕዓትና ኮይኖም ንብሉጽነት ናይቶም ክንረኽቦም ንኽእል ውጽኢታት ናብ ዝለዓለ ደረጃ ዘብጽሕዮም ኣብ ስራሕካ ክትጥቀመሎም ትኽእል ዝኸበሩ መሳርሒታት እዮም እቲ ዝበለጸ ነገር ናይ ሓድሽ ክእለታት ምምሃር ወላ ሓደ ሰብ ካባኻ ክወስዶም ዝኽእል ዘየለ ምዃኑ እዩ ሓደ ነገር ከመይ ጌርካ ክትገብሮ ከም ዘለካ ድሕሪ ምምሃርካ ንዘለኣለም ምሳኻ እዩ ገለ ክእለታት ብተፈጥሮ እንዳዓበኻ ክትከይድ ከለኻ ምሳኻ ዝዓብዩ ክህሉ ይኽእሉ እዮም ንኣብነት ናይ ውጽኢታዊ ምዝራብ ክእለት እዚ ዝምድናታትካ ንምስፋሕን ምድልዳልን ኣዝዩ ዓቢ ደገፍ ክኾነካ እዩ ከምዚ እኳ እንተኾነ ግን ካልኦት ክእለታት ክጎድሉኻ ይኽእሉ እዮም ንኣብነት ከም ውጥናት ምውጻእ ግቡእ ኣታሓሕዛን ወፍርን ገንዘብን ዘክር ህይወትካ ሕሱር ዝኾነሉ ምክንያት ኣብ ገዛ ርእስኻ ምውፋር ክቡር እዩ ኢልካ ስለ እትሓስብ እዩ ኣብ ሓንቲ ንዕቤትካ ኣገዳሲት ዝኾነት መጽሓፍ $15 ወይ ኣብ ሓደ ኮርስ $200 ብወፍሪ ምግባር ክቡር ኢልካ ተሓስብ ተደሃሊኻ እዚ ኣብ ነፍስኻ ወፍሪ ምግባር ዝብል ሓሳብ ኣይተረዳእካን ዘሎ ማለት እዩ ኣብ መጽሓፍ ወይ ኮርስ ትረኽባ ንጽል ሓሳባት ተረዲእካ ኣብ ግብሪ እንተውዒልካያ ኣሽሓት ኣታዊ ክትገብረላ ትኽእል ኢኻ ኣብ ልዕሊ ነገራት ዝነበረካ ጠመተ ቀይሩ ቅድሚ ሕጂ ዘየስተውዓልካሎም ዕድላት ከም ትርኢ ክገብረካ ይኽእል እዩ ምስ ሓደሽ ሰባት ተዘራረብ ኣሰልጣኒ ወይ መርኣያ ይሃልኻ ምስ ሰባት ተዛረብ ምስ ዝተፈላለየ ድሕረ ባይታን ኣተሓስባን ዘለዎም ሰባት ተዛረብ ንሓደሽ ሰባትን ሓሳባትን ክፉት ኩን ኣብዚሕኻ ንዝተፈላለዩ ነገራት ክፉት ኣብ ትኾነሉ ንከባቢኻ ኣብዚሕካ ክትርዳእ ኢኻ ኣብ ሕብረተሰብና ብፍላይ ኣብዚ ኣይዲዮሎጂካል ባብል ተባሂሉ ዝጽዋዕ ኢና ንነብር ምስቶም ንዓኻ ዝመስሉ ሰባት ትወፅእ ምስቶም ኣብ ጥቓኻ ዝነብሩ ጥራይ ትራኸብ ተመሃሳሊ ትሕሶ ዝከኣተሉ ከም ናትካ ተመሃሳሊ ኣተሓስባ ዘለዎም ብሓፂሩ ልክዕ ከም ዘለውኻ ሓሳባት ብመቃልሕ ይምለሱ ከም ዘለዉ እዩ እንኮ መገዲ ዕቤት ከጋጥመሉ ዝኽእል ንገዛ ርስኻ ንሓድሽ ነገራት እንታቃሊዕኻያ ጥራይ እዩ ዕቤት ዘጋጥም ሓድሽ ነገራት እንዳተቐበልካ ግዜኦም ዝሓለፉ ብዝበለጹ እንዳተካእካ ክትከይድ ከለኻ እዩ ፈጺምካ ኩሉ ፈሊጠዮ እየ ኢሉ ዝኣምን ዕቡይ ኣይትኹን ምስ ኣገደስ ሰባት ተዛረብ ኣገደስ ሰባት ተኸታተል ንመጻኢኻ መሪሕ ክኾነካ ይኽእሉ እዮም ካብዚኣቶም እንተተኻኢሉ መምህር ወይ ኣሰልጣኒ ክኾነካ ዝኽእል ምረጽ ኣብ ገዛ ርስኻ ከተወፍር መደብ ተዳለካ ኣሰልጣኒ ዝኾነካ ምርካብ እቲ ዝበለጸ ክትገብሮ ትኽእል ነገር እዩ ቁኑዕ ዕርክነት ህነጽ የዕሩትኻን ዘለውኻ ዝምድናታትን እቶም ናይ ውልቅኻ ናይ ስራሕኻን ውልቃዊ ህይወትካን ገለ ካብቶም ውሕስነት ዘቕሙ ነገራት እዮም ሃብትኻ ምስ ዘለውኻ ዝምድናታት ቀጥታዊ ምትእስሳር ከም ዘለዎ ብዙሓት ዝሰማምዑሉ ሓቂ እዩ ብሉጽነት ናይ ዘለውኻ ዝምድናታት ልዑል ምስ ዝኸውን ህይወትካ ብዙሕ ጸጋ ዝመልኦ ክኸውን እዩ እዚ ምስ ሰባት ዘለና ዝምድና ኣብ ቁጠባን ስራሕን ውፅእ ኢልና እንተሪእናዮ ምስ ትፈትዎም ሰባት ተመክሮኻ ክትመቓቐለሉ ዘይትኽእል ዓይነት ህይወት እንታይ ዓይነት ህይወት እዩ ናታቶም ሓጎስ ናትካ ሓጎስ እዩ ዝኸውን እቲ ቁኑዓት ይዕሩኽ ዘይብሉ ሰብ ገለ ባእታ ናይ ህይወት ይጎድሎ እዩ ኣብ ብሉጽነት ናይ ዕርክነትካ ወፍሪ ግበር ነዞም ዕርክነታት ንምድላል ስራሕ የድልዩ ግዜኻ ወይ ካልኦት ምንጭታት ምውፋር ከድልየካ እዩ ዕርክነትካ ይፈርስ ተደኣሃልዩ
ካብ ክልቲኹም ወገናት ቀዳምነት ሂብኩም ወፍሪ ስለ ዘይገበርኩም ልዩ ብዙሕ ኣባኻ ጽግዕተኛ ዘይኮነ ናይ ኣታዊ መንገዲ ህነጽ ኣብዛ ናይ ሎም መግለጺ እታ እንኮ ንጽርቲ ዝኾነት ናይ ቁጠባ ነጥቢ እዚኣ እያ ነዛ ቪድዮ ትከታተሉሉ ዘለኻ ምኽንያት ከመይ ጌርካ ኣብ ገዛ ርእስኻ ወፍሪ ትገብር ንምፍላጥ እዩ ሓቀይ ሓራይ መዋእልካ ንገንዘብ ኢልካ ንኸይትሰርሕ ገንዘብካ ንዓኻ ከም ዝሰርሕ ክብሮ ማለት ዝወሃለልካዮ ኣውፍሮ ሓደ ካብቶም ናይ ጥንቲ ምኽርታት ናይ ገንዘብካ ንዓኻ ከገልግል ግደፎ ዝብል እዩ ብዙሓት ሰብ ጸጋ ናይ ዓለምና ከም ዝሰማምዕሉ ንገንዘብ ኢልካ ግዜኻ ጥራይ ትሸይ ተደኣሊኻ ናብ ሃብቲ ክትበጽሕ ሓሸጋሪ እዩ ተወሳኺ ናይ ኣታዊ መንገዲ ትፈጥረላ ግዜ ኣባኻ ብዙሕ ጽግዕተኛ ዘይኮነ መንገዲ ማለት እዩ ኣብ ህይወትካ ብዙሕ ለውጢ ክትርኢ ክትጅምር ኢኻ ኣብ መጀመርታ ብዙሕ ዘይክኸውን ይኽእል እዩ ብግቡእ መንገዲ እንተጌርካዮ ግን ነባራ ኣታዊ ክኾነልካ እዩ እቲ ኣገዳሲ ነገር ብዙሕ ጽግዕተኛ ክኸውን ይብሉን ከምዚ እንተዘይኮይኑ ግን ካልእ ተወሳኺ ስራሕ ትሰርሕ ኣለኻ ማለት እዩ ንኣብነት ብቐሊልን ብውሑድ ገንዘብን ክትጅምሮ ትኽእል ተወሳኺ ኣታዊ ብመልክዕ ብርክታት ኣብ ናይ ዓለም ዕዳጋ ወፍሪ ምግባር እዩ ብኸመይ ጥዕናኻ ክትሃንጽ ከም ትኽእል ተረዳእ መብዛሕትኡ ግዜ ሰባት ኣብ ናይ ንእስነት ዕድሚኦም ንጥዕና ሸለል እዮም ዝብሎ እዚ ሸለልትነት እዚ ኣብ መጻኢኦም ጸገማት ከምጻሎም ከም ዝኽእል ኣይርድኦምን እዩ ከም ሰብ እንዳ ዓበኻ ክትከይድ እንከለኻ ውጽኢት ናይ ጽቡቕ ጥዕና ጽቡቕ ድቃስ እንዳተረዳእካ ክትከይድ ኢኻ ፍልልይ ናይ ንቕሓት ሓንጎልካ 95 ሚእታዊት ክሰርሕ እንከሎን ለይቲ ሬድ ቡል ሰቲኻ ቋሕመም ክትብል እንከለኻን ክርዳእካ ክጅምር እዩ ብዛዕባ ኣመጋግባን ጥዕናን ክትፈልጥ ናይ ገንዘብን ግዜን ወፍሪ ግበር ዝተምሃርካዮ ድማ ናብ ግብሪ ኣውዕሎ ገለ ነገር ሽጥ እዚ ገለ ካብቶም ዝበለጹ ኣብ ክእለታትካ ክትገብሮ ትኽእል ወፍሪ እዩ ሓደ ካብቶም ዝበለጹ ከተማዕብሎም እትኽእል መንገድታት ገለ ነገር ምሻጥ እዩ ነዚ ንምልማድ ኣዝዮም ብዙሓት ክእለታት እዮም ብሓንሳብ ክሰምሩ ዘለዎም እዚ ንዕቤትካ ኣዝዩ ከቀላጥፍ እዩ ከም ኩሉ ነገር ኣብዚሕኻ ኣብ ትገብረሉ እንዳተመሓየሽካ ክትከይድ ኢኻ ገለ ነገር ክትሸይጥ ዕላማ ድሕሪ ምቕማጥካ ኣቐዲምካ እንታይ ክሸይጥ ከም ዘለካ ክትመራመር ኣለካ ናብ መን ክትሸይጥ ከም ትኽእል ምስቲ ዝገዝእ ብኸመይ ክትረዳእ ከም ዘለካ እዞም ኩሎም ስጉምታት ኣብ ካልኦት ክፋላት ናይ ህይወት እውን ክትጥቀመሎም ትኽእል ኢኻ ስለዚ ከዓ እዩ ምልማድ ናይ ምሻጥ ሓደ ካብቶም ዝበለጹ ወፍርታት ዝኾኑ እንተሓሰብካዮ ኩሉ መሸጣ እዩ መሸጣ ናይ ንዋይ ጥራይ ኣይኮነን ንኣብነት ንትሰርሓላ ትካል ክእለታትካ ስለትሸጠላያ ደሞዝ ትኸፍለካ ከባቢኻ ስራዕ እዚ ክልተ ንጹራት ዝኾኑ ረብሓታት ኣለዎ እቲ ብቐዳምነት ዝመጽእ ምሕደራ ግዜ እዩ ነገራት ኣበይ ከም ዘቐመጥካዮም ወይ ቀጺልካ እንታይ ክትገብር ከም ዘለካ ክትሓስብ ግዜ ኣይተጥፍእን ኢኻ ካልኣይ ውጽኢታትካ ምብራኽ እዩ ብግቡእ ዝተላዕለ ቦታ ብቁልጡፍ ብዙሕ ክትገብር ይሕግዘካ ነገራት ብስሩዕ ኣገባብ መሓዝ ንኣዝዮም ብዙሓት መንእሰያት ሽግር ዝኾኖም ነገር እዩ እቲ ሕማቕ ነገሩ ኣዝዮም ብዙሓት ሰባት ህይወቶም ሙሉ ኣብ ሕንፍሽፍሽ ዝነብሩ ምዃኖም እዩ ዓወትን ናይ ርግኣት ስምዒትን ዝመጹ ከም ውጽኢት ንስኻ ኣብዚ ሕንፍሽፍሽ ናይ ናብራ ስርዓት መስተምጽእ እዩ ስለዚ ብቐጥታ በቲ ኣብ ጥቓኻ ዘሎ ከባቢ ስርዓት ምምጻእ ጀምር እሞ ንደገ ገጽካ ኣስፋሓዮ ገለ ነገር መሃር ገለ ነገር ዓሚቕካ ክትፈልጦ እንተደሊኻ ንኻልኦት መሃረሉ ምክንያቱ ምምሃር ኣዝዩ ብሉጽ ዝኾነ መሳርሒ እዩ ንነገራት ብቐሊል መንገዲ ክትርድኦምን ክስዕቦምን ይሕግዘካ እዚ መብዛሕትና ኣብ ናይ ትምህርቲ ግዜና ንጸልኦ ዝነበርና ነገር እዩ ምምሃር ኣብ ክንዲ ፎርሙላታትን ሕግታትን ሸምዲድካ መሓዝ ንነገራት ምርዳእ ክኸውን ኣለዎ ንሓደ ሰብ ብዛዕባ ዝኾነ ነገር ትምህሮ ተደኣሊኻ ንዓኻ ንገዛ ርእስኻ ብዛዕባ እዚ ኣርእስቲ እዚ እኹል ዝኾነ ኣፍልጦ ክህልወካ እዩ ዝድርኸካ ምክንያቱ ነታ ኣርእስቲ ብውፅኢታዊ መንገዲ ከተሰጋግሮ ስለ ዘለካ ኣብዚ መስርሕ እዚ ንስኻ እውን ኣዝዩ ብዙሕ ረብሓ ኢኻ ትረክብ ዘለኻ ምክንያቱ እቲ ትምህሮ ዘለኻ ሓበሬታ ኣብ ብሓንጎል ዝፍለጥ ብሉፅ ቤት ቦትኡ ይሕስ ስለ ዘሎ ኣብ ብሉፃት መሳርሕታት ወፍሪ ግበር ሓደ ንብሉፅነት ናይ ስራሕኻ ዘዕብዩ ወይ ክልተ ስራሕኻ ብፍጥነት ክትዓይ ዝሕግዙ ኣብ መጀመርታ ናይ ጉዕዞኻ እቲ ዝዓበየ ክፋል ናይ ኣታዊኻ ብቐጥታ ናብ ዝሓሹ መሳርሕታት ክዋፈር ኣለዎ እዚ ዝበለፀ ስራሕ ሰሪሕካ ኣብዚሕኻ ከተእቱ ክሕግዘካ እዩ ኣብ ገለ ደረጃ ኩሎም እቶም ዘድልዩኻ መሳርሕታት ኩሉኻ እዮም ኣቐዲምካ ዝኸፈልካዮም ዋጋ ኣብ ሓፂር ግዜ ክመልሱ እዮም ኣብቶም ጽባሕ ንግሆ ገንዘብ ከእትውልካ ዝኽእሉ ነገራት ወፍርኻ ምግባር ብዙሕ ኣይትፍራሕ ቶም ነዛ ቪድዮ ክሳብ መወዳእታ ትከታተልዋ ዘለኹም ብሉፃት ተኸታተልቲ ዕሜት ሚድያ ትኸውን ኣዝያ ኣገዳሲት ናይ ቦናስ ነጥቢ ክሳብ ከተወፍሮ ትኽእል እኹል ገንዘብ ተዋህልል ገንዘብ ንምርካብ ናይ ግዜ ወፍሪ ግበር ኣብ ኣተዓብያና ምናልባት ብዙሕ ክነወፍሮ ንኽእል ገንዘብ ዘይነበረና ክኸውን ይኽእል እዩ ግን ንኹላትና ብሓደ ዓይነት ብዝሒ ዝተዋህበና ግዜ ኣሎ ስለዚ
ኣብቶም ንዓና ይዕብዮም መወዳእትኡ ግዜ ክንገዝእ ከኽእሉና ዓቕሚ ዘለዎም ነገራት ብዝተኻእለ መጠን ኣብ መጀመርታ ብዙሕ ናይ ግዜ ወፍሪ ክንገብር ክንክእል ኣለና። ቀፂልና ኣዝዩ ዕሙቕ ዝበለ ሓቂ ክንዕዘብ ኢና። ኣብ መንጎ ናይ ግዜ ናይ ገንዘብን ወፍሪ ምርጫ እንተዳ ኣለካ ኮይኑ ኩሉ ግዜ ገንዘብ ከተውፍር ምረፅ። ምክንያቱ መብዛሕትኡ ግዜ ኣብ መወዳእታ ቅድሚ ገንዘብካ ግዜኻ ከም ዝውዳእ ዘክር። ኩሉ ኣብ ገዛ ርእስኻ ትገብሮ ወፍሪ ንብደገ ዝርኢ ክሳራ ኮይኑ ክስምዖ ይኽእል እዩ። ንስኻ ግን ግዜ ትገዝእ ከም ዘለኻ ፍለጥ። ኩሉ ኣብዛ ቪድዮ ዝተጠቕሰ ነጥብታት እቲ ዝበለፀ ንስኻ ንምዃን ዝዓለመ እዩ። እቲ ዝበለፀ ክትገብሮ ትኽእል ወፍሪ ኣብ ገዛ ርእስኻ እዩ። ካብቲ ትማሊ ዝነበርካዮ ብኩሉ መዳያት ዝሓሽካ ንምዃን። ምክንያቱ ሃብታም ክገብረካ ዝኽእል ወላ ሓደ ሰብ የለን። ጥዑይ ክገብረካ ዝኽእል ወላ ሓደ ሰብ የለን። በሊሕ ክገብረካ ዝኽእል እውን ወላ ሓደ ሰብ የለን። ብዛዕባ ካልኦት ኣይኮነን። ኩሉ ካባኻን በኣኻን እዩ ዝብገስ።